ኣብዚ ቀዳማይ ቪድዮ ኣዱ ሓበሻ ኣይፈልጥን እየ ትብል ቃል ካብ ዝዛረብ ሞይቱ ተዝርከብ እዩ ዝሕሾ እያ ትብለና ዘላ ማለት እዩ። ኣይፈልጥን እየ ክትበሃል ግን ሞት ትሕሾ። ንምንታይ ግን ከምዚ ኮይኑ ክንርኢ ኢና ማለት እዩ። ዋላ ንሳ ጥራሕ ዝበለቶ ኣይኮነትን። ገለገለ ሰባት ሲ ብቐልዲ ኣምሲሎም ዳ ይዛረብዎ እዮም እምበር ዝውስኽሉ ነገር ኣለዎም። ዋላ ብፊልም ኣብ ካልእ ተዋስኦታት እውን ዝረኣናዮ እዩ ማለት እዩ። ኣበላልዓና ኣከዳድናና ኩሉ ውፅኢት ናይ ምዕራባውያን። ቱፓክን ሞገስን ሓመድ እዮም ተጋቢሮም። እንታይ እዩ ገጢምዎም? ኣብዚኣ ክንራኸብ ኢና፣ ክንርእየላ ኢና ማለት እዩ። ቁጥዕ ቁጥዕ ኢኻ ትብል። ተጋጊኻ ይብለካ እንዲ። ትሕሱ ኢኻ ዘለኻ። ቀደም ወለድና ሃዳኖ እዮም ነይሮም። ምስ ሃደኑ ከዓ ዝሓየለ ይበልዕ ነይሩ። ተሃደን ሒዞም ኣይኸዱ ነይሮም። ስለዚ the fittest will survive ትበሃል መንገዲ ንዓና ትኽክለኛ መንገዲ እያ። እሞ ሎሚ እውን ቢዝነስ ተረኺብና ከምኣ ሓቢእናያ እንተኸይድናስ እንታይ እዩ ጸገም ኣባ ዝብሉና ሰባት ኣለዉ። ንስማዕ እዮም። ንዚ ክስቶ ዓርከይ ክማቐላ እዛ ጉዳይ መከራ እያ ረኺባ ቀንያ። ዳኒ ወዲ መምህርን ኤማን ማለት እዩ ሓያል ኩናት እዮም ዘለዉ። ስልጣነ ኣኽሱም ዝበሃል እንተሃለወ ስልጣነ ኣዱሊስ ዝበሃል ኢልኩም ኢኹም ክትደርፉ ነይርኩም ይብል እዩ ኤማ። ግን ሓደ ኣኽሱም ባሕሪ ወኒኑ ይፈልጥ። ስለዚ ትሕሱ ኢኻ ዘለኻ። እዞም ኣብዚኣ ዘለዉ ኣቦና ትርእይዎም ዘለኹም ከዓ ዘይስንኻ እምኒ ቆርጥመሉ ዝበሃል ዘረባ ምሽ ኣሎ። ልክዕ ከምኡ ማለት እዩ። ምስ ደቂ ዓድኹም ምስ ደቂ ከባቢኹም ኮንኩም ፖለቲካ ክሰርሑ ኢልኩም ክትሓስቡ። ኣይትእመንዎ ኢኹም፣ ኣይትእመንዎ ሓደራ ኢላ ሄለን መለስ። ኣይትእመንዎ ኢኹም። እቲ ኣብ ዓዲ ሃሎ ዘሎ ስርዓት ኩሉ ግዜ ዓርሱ ዝነጸለ እዩ። ኩናት ምኽፋቶ ይተርፎን እዩ ዝብለና ዘሎ ድማ እዚ ትርእይዎ ዘለኹም ማለት እዩ። ሄኖክ ተኽለ ጋዜጠኛ እዩ። ናይ ኢሳያስ እቲ ስርዓት ግን ንዕቐት እዩ። እሞ ንእሽትለይ ፍልይ ዝበለት ኣብ ለምቅነ ዝረኣናያ ሓንቲ ኢሜይል ኣላ ማለት እዩ። ብዙሓት ሰባት ዝዛረቡላ ዘለዉ ጻውዒት ጥቆማ ፕሬዚዳንት ግዜያዊ ምምሕዳር ኢሉ ማለት እዩ። በዚ ትርእይዎ ዘለኹም ኢሜይል እንዳጠቆምኩም ክትመርጹ ኣለኩም። ግዜያዊ ምምሕዳር ብኢሜይል እዩ ክምረጽ እዩ ተባሂሉ ማለት እዩ። ብዙሓት ሰባት ከዓ ኣታ ንሕና ናብዚ ክንወድቕ ኢና ኢልና ንሓስብን ነርና፣ መንግስቲ ብዘይ መንግስቲ እውን ተሪፍና ዝብሉ ሰባት ኣለዉ። ትግራይ መንግስቲ ለይብላ ሃገር። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ናብ ናይ ሎማዓንቲ መደብ ሒዘኩም ትሰግር እንተለኹ ድማ ኣዝዮም ብትሕዝቶኦም ፍልይ ዝበሉን ምቅር ምቅር ዝበሉ ቪድዮታትን ኣለውኒ፣ ናብኣቶም ሒዘኩም ክሰግር። እሺ። ሎማዓንቲ ናብ ሒዘልኩም ዝመጻኹ ቪድዮ ቅድሚ ምስጋርኩም ንስኻትኩም ሃናጽ ዘበለ ርእይቶ ከም ትገድፉ ብጣዕሚ እየ በዓል ሙሉእ ተስፋ ማለት እዩ። ምኽንያቱ ምሳይ ኢኹም ኩሉ ግዜ። ናይ ህዝብኹም ን ዓድኹም ግበሩ። እሺ፣ እዚኣ ተቐቢልና ኣለና ኢና ማለት እዩ። ብዛዕባ ትግራይካ ግበር ጆንሲ ቆንዳፍ ትብል እውን ኣላታ እያ፣ ተቐቢለልካ ኣለኹ እየ ማለት እዩ። ናብ ናይ ሎማዓንቲ ቪድዮ ክንከይድ ኢና። ሓደሽቲ ኮይንኩም ነዚ ቪድዮ ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም ኣይትረስዑ። ወልካም። Welcome to Shidden Reacts One. ሞታ ቀዳመይቲ ቪድዮ እስኪ ጉዳይ ሓበሻ ኣልዕል ኣቢልና ክንከይዳ ንእሽተይ። እሺ። ስምዓኒ ኣይፈልጥን እዩ ክበሃል ኣይደልን እዩ ሓበሻ ክሓትት ኣይደልን እዩ። ምክንያቱ ምሕታት ሲ ሓጢኣት ኣይኮነን። ንሕናስ ምስ ፍልጠትና ኣይኮናን ተፈጢርና። ህይወት ኤክስፔሪንስ እያ፣ መዓልታዊ ኢኻ እንዳተማሃርካ ትዓቢ። ሕጂ እንድሕር ደኣ ኣይፈልጥን እዩ ክትበሃል ግን ሞት ትሕሾ፣ ሞት ሞት ወላ ዘይርድኦም። ሕጂ ኣብዚ እንዳ ዓበይቲ ሲ ኣነ ከምኡ ዘጋጠመኒ ነገር ነይሩ። ሓደ ግዜ ከምዚ ጌርካ ነቶም ኣረገውቲ ከተልዕሎም ከለኻ ሲ ነቲ እንሶላ ብኣርባዕተ ወገኑ ከምዚ ገይሩ ማሽን ኣሎ። እቲ እንሶላ ክትርማዕ እቲ ማሽን ከምዚ ጌርካ ተብሎ እሞ እቲ ማሽን ሓፍ የብሎ ንላዕሊ እሞ ነቲ ዓራት ምስ ኣፀራረኻ ትመልሶ። ሕጂ ዘይክእልዎ ከለዉ ሲ መጀመርያ ብፍላይ ኣብቲ ፕራክቲክ ከምፅዎም ከለዉ እወ ርዳእኒ ኖርማል ዋ ኣብ ኤርትራ ወላ ኣብ ኣፍሪቃ ከምኡ ሰርሕ ነይረ እንደ ገለ እዮም ትብሎ። ደሓር ፈጠቕ ኣቢሎም ክቐትልዎም ኣረገ። ሓደ ሓደ ግዘ እውን ቶታል ዕንወት ነብፅሕ ከም ዘለና ማለት ኮላተራል ዳሜጅ ይበሃል። ሕጂ ማለት ከምዛ ፊልም ትፈልጥዋ እንድሕር ደኣ ኮይንኩም ሲ ኩለንትናዊ ዕንወት ማለት እዩ። ናይ ህይወት ሰብ ብሰብ ዘይሓልፍ እንድሕር ኮይኑ ከዓ ናይ ህይወት ብዙሓት ሰባት ብኡ ዝሓልፍ እኳ ተኮይኑ ሽግር የብሉን። ብንብረት ብገለ እኳ ተዝኸውን ዋላ ሓንቲ ጸገም የለን። ኣብ ዘይትፈልጦ ነገር ኣይፈልጦን እየ ምባል ዋላ ሓንቲ ጸገም የብሉን። ትፈልጦ ነገር ከዓ ይፈልጦ እየ ኢልካ ነቲ ትፈልጦ ነገር ኮሚትድ ኮይንካ ምስራሕ እውን ሽግር የብሉን። ንሕና ግን ከም ባህሊ ዝሓዝናዮ ነገር ከምቲ ትብሎ ዘላ ማለት እዩ ተመሳሳሊ ሓቂ ዘይኮነ ዘረባስ የለን ዝብል ርእይቶ እዩ ዘለኒ ብወገነይ ማለት እዩ። ኣዱ ከዓ ስማርት እያ። ንምንታይ ኢና ዘይንፈልጦ ነገር እንድሕር ደኣ ኮይና ኣይንፈልጦን ኢና ዘይንብል? ዘይምፍላጥ ኣይቐትልን እዩ ወይ ከዓ ኣይሕትትን እዩ። ምናልባት እውን ዘይትፈልጦ ነገር እኳ ደኣ እንተሰሪሕኻሲ ኮንስኩወንስ ክመፀካ ይኽእል እዩ ማለት እዩ። ኣነ እውን ብወገነይ ናይ ኣዱ ብሌና ደጋፊ ሓሳብ እዩ ዘለኒ ማለት እዩ። ከምዚ ክንፈልጦን ዘይንፈልጦን ኩሉ ግዜ ንዛረቦ ከምኡታት ክንከውን የብልናን። ሕጂ ከዓ ዘይተረድአካ ነገር ክትስሕቕ ከለኻ ከምዚ ጌርካ ወይ ከዓ ተረዲኒ ክትብል ከለኻ ንሰባት የማነ ጸጋም ኢኻ ጠጠው ተብሎም። ግርም ኣባና ጥራሕ ዝረአ ልሙድ ባህሪ እዩ ማለት እዩ። እስካብ ኣብዚ ፊልም እውን ብተመሳሳሊ እዩ ከምኡ ማለት እዩ። እስኪ ንቐጽሎ እቲ ትሕዝቶ። ናይ የምሰል ኣብ ኩሉ ናብራና ውሽጢ ሓቀኛ መንነትና ኣሎ ድዩ? የለን። ኣበላልዓና ኣከዳድናና ኩሉ ውፅኢት ናይ ምዕራባውያን። ንበልዓ ይሰማምዓና፣ ንኽዶና ይጸበቐልና። ናትና ስለ ዘይኮነ ምናልባት እውን ናትና ክንደይ ምዃኑ ነብስና ስለ ዝፈለጠ ይከውን። ስነ ልቦናና ንባዕሉ ናትና ዘይኮነ፣ እታ ሓንቲ ናትና ንብላ ተሪፋትና ዘላ እኮ እታ ናትና ትብል ናይ ትግርኛ ቃል ጥራሕ። ሕጂ ኣነ ፓራዶክስ እዩ ዝኾነኒ ማለት እዩ። ሰባት ብዛዕባ ዝኾነ ነገር ይዛረቡ እዮም። ትዛረቡ እንተለዉ ግን ዘይገብርዎ ምዃኖም ዘርእይሉ መንገድታት ሓደ ባዕሎም እውን ኮይኖም ክርከብሉ ዘይምድላዮም እዩ። እዚ እኳ ቅድም ኢሉ ተዛሪብዎ ነይሩ ፕሬዚዳንት ኢሳያስ ኣፈወርቂ፣ እንታይ ኢሉ ነይሩ ማለት እዩ። እቲ ዝገርም እቶም ትግርኛ ነቲ ትግርኛ ዝጸልእዎ ምዃኖም እዩ ዝብል ዘረባ እዩ። ሕጂ ኸኣ እዚ ሓውና ንስና ክንመስል ኣይንደልን ኢና። ኣዘራርባና እውን ንባዕሉ ማለት እዩ ናይ ምዕራባውያን ክኸውን ኢና ንደሊ፣ ኣበላልዓና፣ ምግብና፣ ኩልና እዩ ዝብል። ግን ኣብኡ ኣብ ባዕሉ ኣብቲ ፊልሚ ክዋሳእ እንተሎ ሓቃዊ ማንነት ከም ዘይብሉ እቲ ዘረባ ክገልጾ ከሎ ንባዕሉ እቲ ናይ ተዋስኦ ዕምቆቱ ነቲ ባህሉ ዝውክል ገይሩ ዘርእዮ ከም ዘየሎ ኣብኡ ኢና ንምስክር ማለት እዩ። ሕጂ ረእዮ፣ እዚ ሰርፌስ ቪው እዩ ባይ ዘ ወይ፣ ላዕሊ ላዕሊ ኢኻ ትርኢ ዘለኻ እምበር ኣነ ርግጸኛ እየ። እዚስ ረእዮ ብደንብ ጌርካ እሞ። ወይስ ኣብ ፍቕሪ ወይስ እዚ ማለት እኮ ዝተፈላለየ ነገር የብሉን። ምልኩዕ እዩ፣ ጽቡቕ እዩ። ካስት ዝገበርዎ ማለት ተዋሳኣይ ወይ ከዓ ገጸ ባህሪ ወኪሉ ናይ ዝኾነ ሰብ ካራክተር ሒዙ ክዋሳእ ዝኽእል እዩ። ብዕምቆት ወሲድዎ ዶ ንብሓቁ እቲ ዝገልጾ ዘሎስ ይነብሮ ዶ ኣሎ? እሞ እንድሕር ከምኡ ኮይኑ ብባህሊ ወለድና ንምካሕ ኢና ገለ እንተኢሉ ካብታ ዝተዋሳኣላ ቃል ክሳብ ሕጂ ማለት እዩ ሓንቲ ንባህሊ ወለዱ ትውክል ምስላ ወይ ከዓ ኣበሃህላ ተጠቒሙ ኣይተጠቐመን። ፍልይ ብዝበለ መልክዑ ዘይቤ ተጠቒሙ ወይ ከዓ ቅኔ ተጠቒሙ ዝገለጾ ሓሳብ ኣሎ? የለን። ዘ ኦንሊ እንታይ እዩ? ኮሓሒልካ ሰኣኢልካ ተቕርቦ ቃላት እዩ ዘሎ ማለት እዩ። እዚ ከዓ ከምዚ ኣብ ሑጻ ዝተሰርሐ ገዛ ናይ ስነ ጥበብ እዩ። ባራት ብዓዲ ተጓጃጂልና ስለ ዝተጨፋጨፍና ኢና ክንምካሕ? ብኣውራጃ ሰብ ስራሕ ስለ ዘቑጸርና ክንምካሕ? ወይስ ሚድያታት ናይ ዓለም ተተባራሪን ክፋና ስለ ዘውፅኦ ክንምካሕ? ከም ጥዑያት ካብ ዓድና ክንወፅእ ከለና ህይወተይ ክቕይር ዶ፣ ነብሰይ ከዕቢ ዶ፣ መጻኢየይ ከጣጥሕ ዶ ገለ እንዳበልና ንወፅእ። ሽዑ ኸኣ ካብ ዓድና ወፂና ኸኣ ዓድና ነፅርሕ። ኣዋይ። ግርም እዩ። ናብዚ ቀጻሊ ዘሎ ሓውና ኢና ንኸይድ። ደቂ ተባዕትዮ ማለት እዩ ኩሉ ግዜ ክሃድኑ ኢሎም እዮም ዝኸዱ። ንግሆ ትስእ ኢሉ ወዲ ተባዕታይ ናብ ስራሕ፣ ሎሚ ናብ ስራሕ ኢኻ ትኸይድ ክትሃድን። ቀደም ግን ጤለቤዱ፣ ናይ ብሓቂ ጤለቤዱ ክትሃድን ኢኻ ትኸይድ። ከድካ ሃዲንካ ተምጽኣ። ካልኦት ከዓ በቲ ኣለዉ ከዓ ኣንስቲ ደለዎኦም ክሃድኑ ዝኸዱ። ሓንቲ ጤለቤዱ ተረኺብካ ንዓበል ንማቐላ ኣይትበሃልን ኢኻ። ምኽንያቱ ይኣኽለካን እያ። እንታይ ደኣ ክትገብር ኣለካ? ክትበኣስ ኢኻ። ዘሕመቐ ከዓ ጤለበዱ ተሰኪሙ ይኸይድ። ከምኡ እዩ ነይሩ። ሎሚ እውን ልክዕ ከምኡ እዩ። ቢዝነስ ረኺብካ፣ ሓንቲ ቢዝነስ ንስኻ ወዲ ተባዕታይ ከምኡ ንበል፣ 1 ሚልዮን ዶላር ትረኽበላ ቢዝነስ ተረኺብካ፣ ምስዚ ክስቶ ዓርከይ ክማቐላ ኣይትብልን ኢኻ። እንታይ ኢኻ ደኣ ትገብር? ኩሉ ሰብሲ ከምኡ እዩ ብተፈጥሮ። ኦፍ ኮርስ ከም ሰብ ኮንካ ክትሓሊ ንኻልኦት ሰባት ገለ ጽቡቕ እንድዩ ከም ባህሪ፣ ግን እዛ ዓለም እዚኣስ ከምኡ ኣይኮነትን ብፍጽም። እቶም ካልኦት ሰባት ከምኡ ስለ ዘይኮኑ በይንኻ ንስኻ ከምኡ ክትከውን ኣይትኽእልን ኢኻ። ተረዲእካ ኣለኺ? ስለ ዝኾነ ኩለን ሃገራት ኣብ ፖለቲካ ኣብ ገለ ክትሪኦ ከለኻ ኲናት ዝገብራ ገለ ዝገብራ ገለ ንገለ ረብሓ ኢለን እየን ዝገብሮ። ግርም። እታ ቀዳመይቲ ኣብዝሓ ስነ ሓሳብ ዘላ ሓንቲ ነገር ማለት እዩ፣ ጠለበዱ ይሃድኑ ነይሮም፣ ምስ ሃደኑ ከዓ ይበልዑ። ብኻሊእ ኣበሃህላ ሕፅር ዝበለት ቋንቋ እንድያ ነይራ። እቲ ዝሰዓረ ይዕወት፣ ነዊሕ ግዘ ከዓ ይቕፅል፣ the fittest will survive፣ ዝተዓወተ ዘርኡ የቐፅል ዝብል ናይ ቻርለስ ዳርዊን ፍልስፍና ስዒቡ ወይ ከዓ ብዛዕባ እቲ ኣፈጣጥራ ደቂ ሰባት ከምኡ እውን ደቂ ሰባት እንትፍጠሩ እንተለዉ ሲ እቶም ዋላ ዝተፈላለዩ ዓሌታት ዝተፈላለዩ እንስሳት ክኾኑ ይኽእሉ ዝቐፀሉ ዓሌቶም ዝቐፀለ እቲ ናታቶም ዘርኢ ወይ ከዓ ዓሌት ክሳብ ሕጂ ክርከብ ዝኸኣለ ፊተስት ስለ ዝኾኑ ነቲ ዝነብሩሉ ከባቢ ምስኡ እንዳተጋጨው ይኹን እንዳተወሃሃዱ ዝመርሕዎ ህይወት እዩ ዝብል ኣገላልፃ እዩ ዘለዎ ማለት እዩ። The fittest will survive። ምስ ንኣብነት ኣብ ኣፍሪካ ንርከብ ዓድታት መብዛሕትኡ ግዜ ዘይከደሉ እቶም ፃዓዱ ግን ብሳብ መወዳእታ ማለት እዩ ክሳኽዓሎም ፅዒሮም ዝገበርዎ ኣብ ውሽጢ ስነ ኣእምሮ ደቂ ሰባት ከዓ ሰብ ካብ ኣዳምን ሄዋንን እዩ ተፈጢሩ ዝብል ኣእምሮ ወፂኦም ምናልባት ብስነ ፍልቀት ኣቢሉ ስሎ ፕሮሰስ ግሮዝ ገለገለ ዝብሉ ቃላት ሓዋዊሶም እሞ እቲ ሰብ ኩሉ ሕጂ ዝገብሮ ዘሎ ነገር ብምልኡ ማለት እዩ ልምድን ካብ ልምዲ ዝተበገሰን ክኸውን ከም ዝኽእልን ናብ ዝወስድ መንገዲ ምስ ኣትሓዝዎ ነቲ ሃይማኖትና እውን ብኣንጻሩ ኸይዱ ኣባና ብጣዕሚ ዝለዓለ ክፍተትን ሕጂ ኸዓ ምስ በዓልትና ከይንቃዶ ዝገበረና ነገር እዩ ማለት እዩ። ዓለም ከምዚኣ ትገብር ዘላ ዝኾነ ይኹን ቢዝነስ እንድሕር ደኣ ኣለዋ ኮይኑ ከምቲ ዝበሎ ንሱ ፊት ጌርካ ትርከብ ንኻልኦት ሰባት ይሓልየሎም እየ ምስ ካልኦት ሰባት ይሓልዩሉ እዮም ገለገለ ዝበሃል ነገራት የለን። የማናይ ገጽካ ዝጸፍዓካ ጸጋማይ ሃቦ፣ ሓደ ምዕራፍ ሰንየኒ ንዝበለካ ሓደ ምዕራፍ ወሲኽካ ክልተ ምዕራፍ ኣብጽሓዮ ሰንዮ፣ ካብ ኣለቅሓኒ ዝበለካ ገጽካ ኣይትመልስ ገለገለ ዝብሉ ብፍላይ ከኣ እንድሕር ደኣ ክርስትያን ኮይንና ካልኦት እውን ሃይማኖት ክንስዕብ እንተለና ኣብ ሃይማኖትና ዘለዉ ትእዛዛት ፈጺሙ። ፈጺሞም ብተቃራኒ ገጽ ጠጠው ዝበሉ ሕግጋት እዮም ሒዞምልና ዝመፁ ማለት እዩ። ስለዚ the fittest will survive እንድሕር ደኣ ቢዝነስ ክትትግብሮ እንተጀሚርካ ምስቲ ሕጂ ዘሎ ውዱእ ባህሊ ትግርኛ ብፍላይ ከዓ ምስ ኣተዓባብያናን ኣተሓዛናን ኣዝዩ ናብ ዘይኮነ ህልወሳን ጸገምን ኢኻ ትሰግርን ተኣቱን ማለት እዩ። ስለዚ ኣብ ባህሊ ወለድና ዘሎ እንታይ እዩ? ዝረኸብካዮ እንተሃዲንካ ስዒርካ በይንኻ ትበልዖ ዘይኮነስ ነቲ ከቢድ ፕሮብሌም እዚ ፍታሕ ክኸውን ዝኽእል ኢኩዊተብሊቲ ወይ ከዓ ዲስትሪቢሽን ኦፍ ሰርቪስ ወይ ከዓ ኣገልግሎት ወይ ከዓ ፕሮዳክት ክኸውን ስለ ዝኽእል ሃዲንካ ዝረኸብካዮ ነገር ተማቒልካ ትበልዖ ዘን ባእስን ጽልእን ሆስቲሊትን ዝበሃል ነገር ይቕንሰልካ ዝብል ኮምፓቲብል ኢንተረስት ወይ ከዓ ዝሰማማዕ ድሌትን ጠለብን መሰረት ዝገበረ ኣካይዳ እዮም ዝኸዱ ነይሮም ወለድና ማለት እዩ። ሶ መን ይስዕር ኢልኩም ትግምቱ ንስኻትኩም? ባህሊ ወለድና ወይስ the fittest will survive ቻርለስ ዳርዊን? ቻርለስ ዳርዊን ይስዕር ትብሉ እንድሕር ደኣ ኮይንኩም ኢኹም ጽሕፉ ማለት እዩ። ኣኽሱማዊ እሺ። ዘይሃስስ ስልጣነ ዘይጸንት ባሕሪ እናወነነ ንሃበ እምበር ተጸባይ ዶ ምኾነ? ሓደ ኣኽሱም ባሕሪ ወኒኑ ይፈልጥን እዩ። ምውናን ማለት ናትካ ክኸውን ኣለዎ። ጥልያን ነይሩ ኣይወነኖን። ኣብቲ ቦታ ኮፍ ምባልን ምውናንን በበይኑ እዩ። እምበር ከ ቆርጫጭ ንግስነት ኣኽሱም ክለዓል ደኣ ንግስነት ኣድሊስ ኣይትብልን? ኣድሊሳዊ ኪንግደም ኣይትብልን? ኣኽሱማዊ ኪንግደም ክወሃበካ ከሎ ብትግራዋይ መንፈስ ክወሃበካ ከሎ ኣድላይት ኪንግደም ከተድምፅ ኣይትኽእልን? ኦኬ፣ ሕጂ እኳ ነገራት ኢኻ ተሓዋውስ ዘለኻ። ምኽንያቱ መጀመርታ ኣኽሱማዊ ስልጣነ ብርግጽ ባሕሪ ዝነበሮ ዓቢ ናይ ንግድን መጓዓዝያን ስልጣነ እዩ ነይሩ። ስለዚ ትሕሱ ኢኻ ዘለኻ። እኳ ደኣ ኣኽሱማዊ ስልጣነ ነዚ ሕጂ ናይ ኤርትራ ዘሎ ገማግም ባሕሪ ጥራይ ዘይኮነ ሱዳን፣ ጅቡቲ፣ የመን ክሳብ ህንዳዊ ውቅያኖስ ዝርጋሕ ባሕሪ እዩ ዝውንን ነይሩ። ኣብዞም ክልተ ሰባት ዘላ ጉዳይ ሲ ናይ ስነ ጥበብ ህየሳ እዩ። እታ ናይ ስነ ጥበብ ህየሳ ድማ ቅድም ኢላ ብተሰርሐት ማለት እዩ። ኣብ መንጎ ተስፋ ኣለም ኣራፋይነ ከምኡ እውን ኣብ መንጎ ኤፍሬም ኣማረ ዝደረፍዎ ሓንቲ ደርፊ ደርፊ ነይራ። እታ ደርፊ ደርፊ እያ ኩላና ገሊኡ ሳዕሲዑላ ገሊኡ ድማ ኢሉ ሰሚዑ ማለት እዩ። ከንፈሩ መጣጢጡላ እዩ ዝኸውን። ካብኡ ዝተፈለየ ነገር ግን ዝገበሮ ዋላ ሓንቲ ነገር የብላን። ሓቂ ንምዝራብ እንድሕር ደኣ ኮይኑ እታ ጉዳይ እንታይ እያ ናብዚ የብፂሓቶም ኢለ ስልጣን ኣኽሱም ዝበሃል የለን፣ ከምኡ ኢልካ ክትገልጽ ኣይነበረካን እዩ፣ ከምኡ ኢልካ ክትደርፍ ኣይነበረካን እዩ ዝብል መዓት ዝወረዶ ከዓ ሓደ ስነ ጥበባዊ ተስፋ ኣለም ማለት እዩ። እዚኣ እያ ወሪዳቶም። ነዚ መሰረት ብምግባር ኣነ ሕፅር ዝበለት መንገዲ መፍትሒ ክትከውን ትኽእል ኣይትኽእል ኣይፈልጥን እንድየ፣ ግን ኣነ መፍትሒ ኤግዛክትሊ መፍትሒ ማለት ታሪክ መፍትሒ ስለ ዝኾነ ሓንቲ መፅሓፍ ከንብብ ፈቲነ ነይረ። ሕፅር ኣቢለ እታ መፅሓፍ ከዓ ጥንቲ ዝነበረ ኣፍሪካዊ ስልጣነ ወይ ከዓ an African Civilization of Late Antiquity ትበሃል ሓደ ስቱዋርት ሙኖሃይ ዝተባሃለ ማለት እዩ ብ1991 ዓመተ ምህረት ዝፀሓፎ The History of Kingdom of Aksum ዝብል መፅሓፍ ማለት እዩ። ብጠቕላልኡ ሕፅር ኣቢለ እታ መፅሓፍ ከዓ ጥንቲ ዝነበረ ኣፍሪካዊ ስልጣነ ወይ ከዓ an African Civilization of Late Antiquity ስቱዋርት ሙኖሃይ። እወ እቲ ሰነድ ኣዱሊስ ኣብ ትሕቲ ቁፅፅር ኣኽሱም ምንባራ የረጋግጽ። ኣብ መፋርቅ ቀዳማይ ዘመን ድሕሪ ልደተ ክርስቶስ ኣኽሱም ኣብ ትሕቲ ግዝኣት ንጉስ ዞስካለስ ናብ ባሕሪ ኣዱሊስ ክኣቱ ከም ዝኸኣለ እውን ይገልጽ። ብዘይካዚ ኣኽሱም በብቁሩብ ኣብ ገማግም ባሕሪ ኣዱሊስ ዝነበሮ ጽልዋ ከም ዘስፍሐን ንንግድን ንፖለቲካዊ ህላወን ከም ዘደልደሎን እውን ይገልጽ እቲ ጽሑፍ ማለት እዩ። ኣብ ርእሲ እዚ እውን ኣዱሊስ ንኣኽሱም ወሳኒ ወደብ ኮይኑ ብምግልጋል ምስ ናይ ሮማ ዓለም ዝነበሮ ርክብን ንግድን ከም ዘቀላጠፎ ኣብ መወዳእትኡ ከዓ ኣብ ትሕቲ ምምሕዳር ገዛእቲ ኣኽሱም ከም ዝነበረ እቲ ጽሑፍ ብደንቢ ገይሩ እዩ ዘጉልህ ማለት እዩ። እቲ ጽሑፍ እዚ ብዛዕባ ኣዱሊስ የጉልህ እሞ ግን ኣዱሊስ ዝወነንዋ ህዝብታት ወይ ከዓ ሰባት መን እዮም ነይሮም ናይ ብሓቂ? ኣዱሊስ ከም ኣዱሊስ ኮይና ክትቅጽል ወደባዊት ከተማ ኮይና ታራኣ ክትጻወት ዝገበርዋ ኣብ ታሪክ ሃፀያዊ ግዝኣት ኣኽሱም መን እዩ ነይሩ? ኣብ 8ይ ክሳብ 10ይ ዘመን ዝነበሩ ኢደ ጽሑፋት ወይ ከዓ ማኑስክሪፕትስ ኢሉ እዩ ዝገልጾም ማለት እዩ ዘለዉ ጽሑፋት መግለጺ ከም ዝገለጽዎ እንድሕር ደኣ ኮይኑ ኣብቲ ከባቢ ንሱ ዝነበሩ ህዝብታት ወይ ከዓ እቲ ጋዝ ክበሃል ከሎ ትርጉሙ ኣብቲ ሕጂ እዋን ድማ ኣኽሱማውያን ኣግኣዝያን ተባሂሎም ዝፍለጡ ኣብ ጥቓ ኣዱሊስ ዝነብሩ ነገዳት ቲግሪቲስ ወይ ከዓ ቲግሬት ተባሂሎም ንመጀመርያ ግዜ ድማ እቲ ቃል እዚ ማለት እዩ ትግራይ ዝብል ቃል ብሑትን ጥንታውን ብዝኾነ መልክዑ ከም ዘጉልህን ኣብዞም እዋናት እዚኣቶም ድማ እታ ወደባዊት ከተማ ኣብ ትሕቲ ቁፅፅር ኣኽሱማውያን ሃፀያዊ ግዝኣታት ከም ዝነበረት እዩ ዝገልጽ ማለት እዩ መጽሓፍ። ኣብ ከባቢ ቀይሕ ባሕሪ እያ ትርከብ። ኣረኻኽባ እንድሕር ደኣ ኮይኑ ኣማኑኤል ዘውግዕ ዘሎ ኣብ ከባቢ ቀይሕ ባሕሪ እያ ትርከብ። ንኣፍሪቃን ንዓረብን ንሜዲትራንያንን እተራኽብ ቀንዲ ማእኸል ንግዲ እውን እያ። እታ ቦታ ብቦታ እንድሕር ደኣ ደሊናያ ኣብ ጥቓ ዘመናዊ ገማግም ኣብቲ ሕጂ ኤርትራ ዘላቶ ካብ ሳልሳይ ክፍለ ዘመን ቅድሚ ልደተ ክርስቶስ ክሳብ ሻውዓይ ዘመን ቅድሚ ልደተ ክርስቶስ ማእኸል ንግዲ ምስ ግብፂ፣ ሮሜ፣ ህንዲ፣ ፋርስ ኣተሓሒዛ ወርቂ፣ ስኒ ሓርማዝ፣ ዕጣን፣ ፃዕዳ ከርበ፣ ባሮት እውን ንግዲ ይጥቀሙላ ከም ዝነበሩ እያ ትገልፅ ማለት እዩ። በዚ ህልወሳ እዚ ኣቢልና እንድሕር ደኣ ክንሪኦ ኮይና ወዲ መምህር ዝዛረቦ ዘሎ ሓቂ ኮይኑ እቲ ሓቂ እንትገልፅ እንተሎ ኣማኑኤል ወይ ከዓ ኤማ ዝዛረቦ ዘሎ ነገር ከዓ ፍሉይን ውፁእን ፅልኢ ቋንቋኡ ገዲፉ ቋንቋ እንዳማቱ ዝሕምስ ከም ዘሎ ኣዱሊስ ትኹን ኣኽሱም ይኹና ክልቲኤን እንተተበፂሐንኦ ከም ክብፅሓንኤን ኢሉ እንተኣሚኑለን እንተዘይኮይኑ ግን ኣይነበራን ብምባል ከም ዘይነበራ ጌርካ ክተውግዕ ብምፍታን ዝመፅእ ናይ ታሪክ ለውጥን ምዝባዕን ክህሉ ከም ዘይኽእል ክፈልጥ ንገርዎ፣ መሃርዎ እየ ዝብለኩም ኣነ ብወገነይ ማለት እዩ። ክመሃር ከ ኣለዎ። ባሕሪ ይወነነን ክትብል ከለኻሲ ንምዃኑ እንታይ ማለትካ እዩ? ኤማ ንምዃኑ እቲ ናይ ራብዓይ ክፍሊ ታሪክ እውን ድዩ ምርዳእ ዝሰኣነካ ዘሎ ዋላስ ብዕላማ ኢኻ ከምኡ ትገብር ዘለኻ? መዓስ ኢኻ ኣዱሊስ ዝበሃል ንግስነት ከም ዝነበረ ተማሂርካ? ንምዃኑ ንግስነት ኣዱሊስ ዝበሃል ሲ መዓስ እዩ ነይሩ? ኣዱሊስ ብርግጽ ጥንታዊት ከተማ እያ፣ ከም ወደብን ከም ናይ ንግዲ ከተማን ተገልግል ከም ዝነበረት እዩ ከዓ ዝፍለጥ። ሕጂ እዚ ኣብ ግዜ ንግስነት ደዓማት ጸኒሑ ከዓ ኣብ ግዜ ንግስነት ኣኽሱም እዩ። ኣዱሊስ ዝበሃል ንግስነት ግን ነይሩ ይፈልጥን እዩ። ኣዱሊስ ዝበሃል ንግስነት ነይሩ ትብል ተለኻ ግን ኪንግደም። እንሆ ሚድያ ኣስፊሕካ ረዳእና። ኣስፊሕካ ረድእካ ይኽእል እዩ። እታ ንረድእካ ዘለና ሓንቲ ነገር፣ እታ ንረዳዳእላ ዘለና ጉዳይ እያ። ካብኡ ሓሊፋ ትርዳእላ ነገር ዋላ ሓንቲ ነገር የለን። ካብቲ ዝገለጽክዎ ወፃኢ ድማ ነዚ ታሪክ እዚ ማለት እዩ ድዋዕዋዕ ኣቢሉ ሎሚ ዘመነ ሓበሬታ እዩ ማለት እዩ። ገሊጸ ኣለኹ። መጺኡ ዝኾነ ሰብ ክማጎት ይኽእል እዩ ማለት እዩ። እንድሕር ደኣ ኣዱሊስ ትበሃል ንግስነት ነይራ እያ፣ ንሳ ኸዓ ናይ ባዕላ መንግስቲ ነይርዋ፣ በዚ መንግስቲ እዚኣ ትመሓደር ነይራ ገለገለ ዝብል ከም ፖርት ከም ወደብ ምዃና ዝረስዐ ሰብ እንተልዩ ማለት እዩ ስሑት እዩ ነይሩ። ብስሩ እውን ግን እንተትነብር እውን ኣብ ትሕቲ ግዝኣት ኣኽሱም ኮይና መራኸቢት ከተማ እያ ነይራ። መጠቓለሊ እዚ እዩ። እዞም ኣቦና ይመኽሩ ኣለዉ። እቲ ምኽሮም ንስማዕ እየ እሞ ግን ኣነ ዝገረመኒ ነገር ስለ ዘሎ ማለት እዩ። መንግስቲ ኤርትራ ምስ ኣሕዋትኩም ሓውኹም ኤርትራዊ ኣብ ጫፍ ባዳ ዝቕመጥ ወይ ኣብ ጫፍ ግርማይ ካሊእ ዋላ ባርንቱ ዝቕመጥ ሓውኹም ኤርትራዊ ምፁ ምታን ክትላለዩ ኣብ ሳዋ 2 ዓመት ሙሉእ ኣብኡ ብሓንሳብ ትመሃሩ፣ ትዕለሙ፣ ትሰርሑ፣ ትፈልጦም ኢኹም ኩሎም እቲኦም ምሳኹም ዝነበሩ ኣሕዋትኩም ኤርትራውያን እዮም። ብደም ኣሕዋቶም ብህይወት ኣሕዋቶም እዩ ነፃነት መፂኡ ዘሎ ናይ ኩላትና ኣሕዋት ማለት እዩ። ሕጂ ብዚስ ቁርቢ ኣይንሓፍርን? ምስ ደቂ ዓድኹም ምስ ደቂ ከባቢኹም ኮንኩም ፖለቲካ ክሰርሑ ኢልኩም ክትሓስቡ ቁርቢ ኣይትሓንኩም? ኩሎም ኤርትራውያን ከ ብሓንሳብ እዮም ተሰዊኦም። ግርም፣ እዞም ኣቦ ዝብልዎ ዘለዉ ብሓንሳብ ኢና ነርና፣ ስለዚ ብሓንሳብ ከዓ ተቓሊስኩም ኢኹም፣ ከምዚ ዓይነት ክትስውኡ የብልኩምን ወይ ከዓ ነንባዕልኻትኩም ክትጠላለፉን ክትተሓላለኹን የብልኩምን፣ ክትዋደቑን ክትወድቁን የብልኩምን ማለት ዘድሕን የብልኩምን እዩ። ከምዚ ሓረግ ንባዕሉ ነቲ ዝድግፎ ኦም እንዳጠለፈ ዝዓቢ ኣብ መወዳእቱ ዝተጠለፈ ኦም ክወድቕ ተሎ ተታሒዙ ዝወድቕ ተታሒዝኩም ከይትወድቁ ዝብል እዩ ዘለዎም። ጽቡቕ እዩ እቲ ሓሳብ እዚ፣ ግን ነቶም መንግስቲ እውን ኣመሓላልፉሉ ኢኹም ኣቦዋ ማለት እዩ። ግርም፣ ንኣብየ ትእመንዎ ኩናት ዘይተርፍ እዩ ዝብል ዘሎ እንታይ እዩ? ዘሎ ስርዓት ግን ባዕሉ ነብሱ ዝነጸለ ሰልፍ ኣይዞሌት ዝገበረ ኣብ ዓዲ ሃሎ ኣሕምልቲ እንዳብቆለ ዝነብር ስርዓት እዩ። ሕጂ ካብኡ ሓሊፍካ እውን ነቲ ኣህጉራዊ ማሕበረሰብ ማለት እዩ ምስቲ ኩሉ ናቱ መትከላት ኣህጉራዊ ማሕበረሰብ ሰላምን ዘይምርግጋእን ኣብ ዞባ ክፈጥርን ዝፈጥርን ዘሎ ስርዓት እዩ። ኣዝዩ ካብቲ ዝኸፍአ ወይ እውን ሃገራት ኮይነን እቲ ዝሓመቐ ዝምድና ምስ ኣህጉራዊ ማሕበረሰብ ዘሎ ኣብ ኤርትራ እዩ። ካብኡ ሓሊፍካ እውን ንዝኾነ ይኹን ነገር እቲ ኣህጉራዊ ማሕበረሰብ ዝገብሮ ስራሓት እውን እቲ ኣብ ኤርትራ ዘሎ ስርዓት ኣፍልጦ ሂቡ ኣይፈልጥን እዩ። ካብ ጽባሕ ናጽነት ምስ መጸ ውልቀ መላኺ ኢሳያስ እንታይ ገይሩ? ኣብቲ ናይ ውድብ ሓድነት ኣፍሪቃ ብናይ ሽዑ OAU ዝነበረ ኣብኡ ኣብቲ ኣኼባ ከይዱ ነቶም መራሕቲ ብሓፈሻ ከዓ ነቲ ውድብ ኣዋሪድዎ እዩ። ሕጂ እዚ እንታይ እዩ ዘርእየካ? እንድሕር ደኣ ንሓደ ኣህጉራዊ ማሕበረሰብ ጌጋታት ክህልዎ ክእል እዩ፣ ድኽመታት ክህልዎ ክእል እዩ። ግን ድኽመታቱ ብምንሻው ዘይኮነ ኣወንታዊ ብዝኾነ መንገዲ፣ ሃናጺ ብዝኾነ መንገዲ ክትእርም ትኽእል ኢኻ። ናይ ኢሳያስን እቲ ስርዓት ግን ንዕቐት እዩ። ግርም፣ እወ፣ ሓደ ዓብዪ ንዕቐት እዩ ተኻይዱ። እቲ ንዕቐት ከዓ ንንዕቐቱ መወዳእትኡ ማለት እዩ። ሒሽካ ተተረኺብካ እሞ እንተነዓቕካዮ፣ ነቲ ዝነዓቕካዮ እንተበሊጽካዮ ጽቡቕ ምኾነ ማለት እዩ። ግን ኣብ መወዳእቱ ሒሹ ኣይተረኸበን። እንታይ እዩ ገይሩ እንድሕር ደኣ ኢልካ፣ ምስኣቶም ተባኢሱ፣ ከምዚ ቅራን ከፍተሎ፣ ተዋጋኢ ከፍተሎ። ገና ገዚእኻዮ ምስ ኣምጻኻዮ ናብ ደንበ ክትሓውሶ ተለኻ መወዳእቱ ፋሕ ብትን ዘእትወለን። ኣብዚ ሰላም ዝነበረ ደንበ ከዓ ዓርሱ ዕግርግር ብምፍጣር ማለት እዩ፣ ንበይኑ እንዳፈከረ ዝሓደር ኩሎም ከፍታት ወይ መሪርዎም ይዋግእዎ፣ ተዘይኮይኑ ድማ ማለት እዩ ኩሎም ፈሪሖም ወፂኦም ዝኸዱ ኣደዳ ዝብኢ ዝኾኑ ነቲ ህዝቡ ኣደዳ ባሕርን ስደትን ጥሜትን ግደፎም ንኤርትራውያን ሲ ንተጋሩ እውን ብነገቲቭ ጽልዋ ካብ ዝጸለዉ መራሕቲ ሓደ ስለ ዝኾነ ግዴታ ክንዛረበሉ ስለ ዘለና ከዓ እቲ ነገር እዚ ትኽክል እዩ። እቲ ጸገም እዚ ዘምጽኦ ሰብኣይ ኣካል ኮይኑ ዘምጽኦ እዩ ማለት እዩ። ኣብዛ ትሪእዋ ዘለኹም ቀዳማይ ሚኒስተር ዶክተር ኣብይ ኣሕመድ ዓሊ ኣብ ጻውዒት ጥቆማ ፕሬዚዳንት ግዝያዊ ምምሕዳር ትግራይ ንመላእ ህዝቢ ትግራይ ከም ዝፍለጥ ብመሰረት ሕገ መንግስቲ ፌደራል 62 ከምኡ እውን ብመሰረት ስምምዕነት ፕሪቶርያን ኣብ ካልኦት ምእታው ጣልቃ መንግስቲ ፌደራል ንምድንጋግ ብዝወፀ ኣዋጅ ቁፅሪ 359 መሰረት ከምኡ እውን ምምስራት ኣሳታፊ ግዝያዊ ምምሕዳር መንግስቲ ትግራይ ብዝምልከት ዝተደንገገ ናይ ቤት ምኽሪ ሚኒስተራት ደንቢ ቁፅሪ 533 መሰረት ዝቆመ ግዝያዊ ምምሕዳር ትግራይ 2 ዓመታት ኣብ ስራሕ ምጽንሑ ይፍለጥ። ብመሰረት ኣዋጅ ግዝያዊ ምምሕዳር በቲ ዓንቀጽ ማለት እዩ 1995 ዝተኣወጀ ኣዋጅ 359 ማለት እዩ። ዓንቀጽ 15 ግዝያዊ ምምሕዳር ን2 ዓመት ጥራይ እዩ ክጸንሕ ዝኽእል። ጭቡጥ ምኽንያት እንተሃልዩ ግና ዕድመት ግዝያዊ ምምሕዳር ምንዋሕ ይከኣል። በቶም ቅድም ክብል ዝተገለጹ ሕጋት ውዕል ፕሪቶርያ ዝቆመ ግዝያዊ ምምሕዳር ትግራይ ኣብ ውሽጢ 2 ዓመት ናይ ግዝያዊ ምምሕዳር ዕማማቱ ኣጻፊፉን ሓላፍነቱ ብህዝቢ ንዝተመረጠ መንግስቲ ክረክብ ይግባእ ነይሩ። ይኹን እምበር ግዝያዊ ምምሕዳር ትግራይ ዝተዋህቦ ቁልፊ ዕማማት ኣብ ዝተወሰነሉ ግዜ ከጻፍፍ ኣይከኣለን። ካብቶም ቁልፊ ዕማማት ሓደ ምርጫ ንምክያድ ዝኽእል ምቹእ ኩነታት ምፍጣር እዩ። እዚ ዕማም እዚ ካብቶም ዘይተጻፈፉ ዕማማት ሓደ ብምዃን ዕድመ ግዝያዊ መንግስቲ ሕጊ ብምምሕያሽ ብ1 ዓመት ምንዋሕ ግድን ኮይኑ ኣሎ። ሕጊ ብምምሕያሽ ማለት እዩ። መንግስቲ ፌደራል ኣብ መሬት ዘሎ ጭቡጥ ኩነታት ኣብ ግምት ብምእታው ዕድመ ግዝያዊ መንግስቲ ንምንዋሕ ፖለቲካዊ ምምሕዳር እውን ናይ ሕግን ስራሕቲ ኣብ ምክንዋን ዝርከብ ኮይኑ ምስዚ ተኣሳሲሩ ሓዱሽ ፕሬዚዳንት ግዝያዊ ምምሕዳር ምሻም እውን ኣድላዪ ኮይኑ ኣሎ። ከም ዝፍለጥ ብመሰረት ደንቢ ቁፅሪ 533 215 ዓንቀጽ 3 ፕሬዚዳንት ግዝያዊ ምምሕዳር ምሻም ናይ ቀዳማይ ሚኒስተር ሓላፍነት እኳ እንተኾነ ህዝቢ ብዝተማልአ መንገዲ ብምርጫ መራሒ ክሳብ ዝመርጽ ኣብ ጥቆማ ፕሬዚዳንት ግዝያዊ ምምሕዳር ተሳትፎ ክህልዎ ኣድላዪ ብምዃኑ ንዕማማት ግዝያዊ ምምሕዳር ብብቕዓት ክፍጽሞ ይኽእሉ እዮም። ሰላምን ድሕንነትን እቲ ክልል ከረጋግጹ ይኽእሉ እዮም ትብልዎም ሕጹያት ኣብ ታሕቲ ናብ ዝተገለጸ ናይ ቀዳማይ ሚኒስተር ቢሮ ኢሜይል ኣድራሻ ካብ ሎሚ ጀሚርኩም ጥቆማኹም ክትልእኹም እትኽእሉ ነፍልጥ። መጠቆም ኢሜይል info@primeministeroffice.government.et.pmo.gov.et ናይ ኢትዮጵያ ማለት እዩ። ስለዚ ኦፊሻል ካብ ዝኾነ መግለጺ ወይ ከዓ ካብ ኦፊሻል ዝኾነ ናይ ፌስቡክ ገጽ ናይ ቀዳማይ ሚኒስተር ኢና ረኺብናዮ ዘለና እቲ መግለጺ እዚ ማለት እዩ። ብዙሓት ሰባት ግን ነዚ ጉዳይ እዚ ኣይተቐበልዎን እዮም። ሕጂ ኣነ እኳ ምርጫ እዩ መሲሉ ነይሩ ወይ ከዓ መረጻ ዝካየድ በዚ ኣቢሉ እዩ መሲሉ ነይሩ። ኣነ እውን ብጣዕሚ ሰሓቐይ ክገልጽ እየ ነይረ። ጥቆማ እዩ ዝብል ዘሎ። ስለዚ ጥቆማ ክኸውን ዝኽእልስ ጥቆማ ማለት እዩ። እዚ እውን ንባዕሉ ፌር ዘይኮነ ነገር እዩ ኢለ እየ ኣነ ብወገነይ ዝገልጽ ማለት እዩ። ፌር እንድሕር ደኣ ኮይኑ ኣብ ዓዲ ከይድካ እዩ ጥቆማ እውን ወይ ከዓ ብኣካል ኢኻ ተረጋግጾ ትኽእል። ሰባት ንመን ክጥቁም ይኽእሉ? ብዙሓት ሰባት ኢሜይል ምልኣኽ ክኽእሉ ይኽእሉ፣ ዘይክኽእሉ ይኽእሉ። ብሓቂ እውን ብስሩ እቲ ኢሜይል እሲ ክበጽሖም ድዩ? እዞም ኩሎም ሰባት ክርእይዎ ድዮም? ዝተፈላለዩ ሰባት ሕጂ ዘመነ ማሕበራዊ ሚድያ ይኹን እምበር ኣብ ዓድና ኣብ ትግራይ ዝርከብ ዘሎ ህዝቢ ንኢሜይል ኣክሰስ ብምሉእ ቅሩብ ድዩ? ካሊእ ጉዳይ ኮይኑ፣ እዚ ጉዳይ ግን ከም ዘለዎ በዚ እዩ ተገሊጹ ዘሎ። ብዙሓት ድማ ስሒቖም እዮም ዘለዉ ማለት እዩ። መስሓቕ ዝኸውን እውን ታሪኽ ሰሪሖምልና ኣለዉ እዮም። ብጣዕሚ ከዓ ተመሳሲጥናሉ ኢና ማለት እዩ። እሞ እንታይ እዩ ዝብል ካብቶም ገለገሊኦም ዘለዉ፣ እንድሕር ደኣ ውድብ ሓድሽ ኢሜይል እንተደሊኹኻ ኮይንካ ማለት እዩ መለኣኺ ብ1000 ቅርሺ ንኸፍል ኢና፣ ግዝያዊ ምምሕዳር እውን ከምኡ ብተመሳሳሊ ዝብሉ ናይ ኮምፒውተር ሰብ ሞያ ይስሕቁ ኣለዉ። ሓራይ። እሺ፣ መጀመርያ ጂሜይል ድብል ኣፕ ንነኪ ኢና። ካብኡ ብምቕጻል ኣብ ታሕቲ ኮምፖዝ ድብል ንህሱ ንነኪ ኢና። እሱ ትነኪ ኣለና፣ እዚ ክመጸልና ማለት እዩ። ቱ ኣብ ድብሎ info@pmo.gov.et ንብል ኢና። ካብኡ ኣብ ታሕቲ ሰብጀክት ድብል እንሆ። ኣብዚ ሰብጀክት ድብል ደግሞ ፕሬዚዳንት ትግራይ ብልና ንጽሕፍ ኢና ማለት እዩ። ኩልና ፕሬዚዳንት ትግራይ ብልና ብርጽሓፍና ብታሕቲ እንግዲህ ድዳለናዮ ንመርጽ ኢና ማለት እዩ። ሕዚ ንኣብነት ኣነ ጌታቸው ረዳ ካሕሳይ ይመርጽ ኣለኹ። ስለዚ እዚ ዕድል እዚ ኩልና በተለይ መንእሰይ ትግራይ ክጥቀመሉ እዩ ብለ ተስፋ ይገብር። ስለዚ ከም ዝረኣናዮ እንድሕር ደኣ ኮይኑ ኣብቲ ዋና ናይዚ ሕቶ እዚ መተሓታተቲ ዝገበሮ ካብ ካልኦት ከባቢ ተወለድቲ ዘይኮኑ ሰባት እሲ እንድሕር ደኣ ብኸምዚ ጥቆማ ልኢኾም እሞ ነቲ ቁፅሪ እንተመሊኦሞስ ብምንታይ እዮም ዝፍለጡ ዝብል ሕቶ እዩ መፅዩ። ትኽክለኛ ሕቶ ከዓኒ ማለት እዩ። ካብ ካልኦት ከባቢ ኮይኖም ንሳቶም ከም ዝምቸዎም ገይሮም ክመርፁ ዝኽእሉ ሰባት ጥቆማ እንተሂቦም ኣብዚ ኢሜይል እዚ ብኸመይ እዮም ፊልተር ዝግበሩ ወይ ከዓ ዝፃረዩ ዝብል እዩ። ትግራይ፣ ትግራይ። ህይወት ዘመነይ ሓሲበዮ ዘይፈልጥ ነገር ሲ ትግራይ መንግስቲ ዘይብላ ሃገር ትኾን እያ ዝብል ነገር እዩ። ግን ኮይና። እሞ ግን ለለ ህፃውንቲ ቆልዑ ደቂ 15፣ 16 ዓመት ናብ ትምህርቲ ቤት እኳ ከይድኹሞም ተባሂሉ ብእግሮም ለይኸዱ፣ ብሰርቪስ፣ ብታክሲ ዝኸዱ ዝነበሩ ቆልዑ በረኻ ወፂኦም ተሰውኡላ። ዓበይቲ ለሃምኡ ሓዳሮም ሓዲጎም፣ ብዙሕ ነገር ሓዲጎም ተሰውኡላ ዓዲ። ኣብዚ ደረጃ እዚ ምግናይ ብጣዕሚ እዩ ለሕዝን። ንሕና እውን ትኽክል ኢልና ኢና። እቲ ናትካ ዘሎ ርእይቶ ክትህብ እንተለኻ ብጣዕሚ ብጣዕሚ ኢና ኣድኒቕናዮ ሓወይ ናተይ ማለት እዩ። ንሕና እውን ኣይሓሰብናዮ ነይርና። ገጢሙና። ኣየውርድ ኢሎም ኣቦይ ሃይለ ዝበሃል ነይሮም ሰብኣይ ኢሎሞም ኣብ ዓድና ኣየውርድ ይብሉ። ኣየውርድ፣ ኣየውርድ እዩ ወሪድና ኣሎ። ቶማስ ጉንደታይ እንታይ እዩ ዝኾን ዘሎ እሞ መጀመርያ ስምዕ ክነብሎ። ኣብዚ ዘሎ ርእይቶ ናይ ጸማም ርእይቶ ኢሉ እየ ዝገልጾ ኣነ። ማለት በቲ ሓደ ወገኑ ሓቂ እዩ፣ ሰብ ዝኾነ ነገር እንትስምዖ እንተሎ ክገልጾ ዝኽእል እዩ፣ ግን መወዳእቱ ጸማም ዝኾነ ርእይቶ እዩ። ኣብ ትግራይ እዚኣ ነዛ ረሳሕ ቆማል ዓዲ እዚኣ ብትራክተር ዝሕረስ መሬት የብላ፣ ብእግርኻ ዝኽየድ መሬት የብላ። ን3000 ዓመት ሙሉእ ኩናት ገይራትልካ ዝተወለደ ትቐብር ዓዲ ዋጋ ኣይትኽፈለላ እያ ዝብለን። ቅድሜኻ ዝነበሩ ሰባት እውን ሓንቲ መዓልቲ እፎየ ከይበሉ እዮም ከይዶም። ሓንቲ መዓልቲ እፎየ ከይበሉ፣ ሰላም ከይረኣዩ፣ ራህዋ ከይረኣዩ፣ ብርሃን ከይረኣዩ እዮም ከይዶም። ኪድ ዓዲ ኦሮሞ፣ ወላይታ ከይድካ ብኡ ንበር። ለምለም ዓዲ፣ ጽቡቕ ዓዲ፣ ዝብላዕ ዝስተ ዘለዎ ዓዲ። ሕጂ ኣነ እንታይ እየ ፈሪሐ? ከምዚ ኢሉ እንትዛረብ እንተሎ ብዙሓት ሰባት ለምለም ስኢሉ፣ ጀስት በቂሉ፣ ከምቲ ቀደም ንሕና ክንምሃር ክንመጽእ ከለና፣ ቧእ፣ ንደቡብ እንድሕር ደኣ ከይድኩም ክትምሃሩ፣ ሙዝን ፓፓየን ገለገለስ ብእግርኹም እንዳወዓኹሞም ኢኹም ክትከዱ። እንዳጠዓምኩም እንተለኹም ጥዑም ድዩስ ኣይጥዑምን ገና ቅድሚ ምግዛእኩም ኢኹም ትጸግቡ። ገለገለ ኢሎም ሰባት ሰዶምና ነይሮም። እሞ እቲ ነገር እዚ ብኡ ቀጸለ ዶ? ሓቂ ዶ ኾነ? ኖ፣ ኖ፣ ከምኡ ኣይኮነን ኮይኑ። እንታይ እንዳኾነ መጺኡ? ሕጂ ምስቲ ምስፍሕፋሕ ዘሎ፣ ምስቲ ዝግበር ዝነበረ ናይ ከተማታት ምስፍሕፋሕ፣ ምስኡ ዘሎ ናይ ህዝቢ ቁጽሪ ምውሳኽ ገለገለ ማለት እዩ። ዓሞይ ናተይ፣ ኣብ ከባቢኻ ተዘይኮይንካ ዝኾነ ይኹን ስራሕ ዕድል ክትረክብ ትኽእል እንዲኻ፣ ኣብ ሙሉእ ኢትዮጵያ ተዛዊርካ ማለት እዩ። ግን ከ መሬትካ ገዲፍካ ከይድካ፣ ለጥ ዝበለ መሬት፣ ተሓራሳይ ዝኾነ መሬት፣ ከምቲ ናይ ቀደም ማለት እዩ፣ ባዕልኻ ንእሽትለይ ቁጥቋጥ ቁጥቁጥ ኣቢልካ ከይድካሲ፣ ካብዚ ናብቲ ናተይ እዩ ኢልካ፣ ከም ደስ ዝበለካ፣ ክሳብ ዝደኽመካ ከይዱ እሞ ብድሕሪኡ ዘሎ ክበካ እየ ዝብሉኻ ሎሚ። ዘመነ ሃፀይ ሃይለስላሴ ይመስለካ፣ ዘመነ ጃንሆይ ዶ ይመስለካ እቲ መሬት እዚ? ዘለኻ ዕውርን ደንቆሮን ከምዚ ዓይነት ኣተሓሳስባ ኣይትሓዝ። ቀዳማይ ብትራክተር ዝሕረስ መሬት የብላ፣ ዝደኸየት ማይ እንደ ስኬርሲቲ ኣቲካ እዩ ናይ መጀመርያ እቲ ሽግር ገጢሙኩም ዘሎ። መብዛሕትኹም ከምኡ ትብሉ ኢኹም። ኤርትራ እንታይ ትመስል ዓዲ ኮይና እያ? ትግራይ እንታይ ትመስል ዓዲ ኮይና? እንድሕር ደኺኻ እኮ ደኺኻ ኢኻ ኦልሬዲ። ግን ከምኡ ኢሉ ዝዛረብ ዘሎ ሰብ ገለገሊኡ ኣብ ጃፓን ይቕመጥ፣ መብዛሕትኡ ኣብ እስራኤል እውን ዝቕመጥ ኣሎ። እንድሕር ዳ ርኢኹሞ ኮይንኩም ኣብ እስራኤል ሲ ርኢኹማ እንተኮይንኩም ኣቲኹም ውፁ ማለት እዩ። ኔጌቭ ኪድ ኣብቲ ምድረ በዳ ረእዮ። ኣብቲ ዘሎ በረኻ ዘሪኦሞ ዘለዉ ይኹን ተጠቒሞሞ ዘለዉ ይኹን ናይ ቴክኖሎጂ ውፅኢታት ኣብ ዓድና ምጥቃም ዝከኣል ምዃኑ ብኣእምሮኻ ዘይትሓስብ እንተኮይንካ፣ እሞ ተመሊስካ ድኽነት ድኽነት ኢልካ ንዓይ እውን ከምኡ ክተስርፀለይ ትፍትን እንድሕር ደኣ ኮይንካ፣ ንዓኻ ክሕሸካ ይኽእል እንድዩ፣ ግን ከምኡ ኢልካ ነቶም ቀፂሎም ዝመፁ ወለዶ ኣይትምከር። ርኹስ ዝኾነ ምኽሪ እዩ እየ ዝብል ኣነ ብወገነይ ማለት እዩ። ክተምፅኦ ይብለካ ኣለኹ። ንዓ ቁርሲ ብላዕ ኣይበለቶን እያ። ከም ሰብ ግን ንዓይሲ እንታይ ርእይቶ ትህበኒ ኣብቲ ናተይ ኣገልግሎት ተኢልካ ንቱፓክ፣ እሺ። ቁሩብ ትሕተት ትብል ማለት ሲ ሰብ ክቡር እዩ። እስኻ ይኹን ኣነ ይኹን ክቡራት ኢና ኩላትና። ወላ ምስ ሰብ ተሓራሪቕካስ ኣገባብ ብዘለዎ ቃላት ተተጠቀምካስ እንታይ እያ ክትጎድለካ? ከምዚ ትኸዶ ዘለኻ መገዲ። ኣነ ግን ሞገስ ክሪኦ እንተለኹ ማለት እዩ፣ ሓደ ሓደ ግዜ ቱፓክ እንታይ ከም ዝብሎ፣ እንታይ ከም ዝምልሰሉ ትፈልጡ እንዲኹም? ትጽበዩ ከም ዘለኹም ማለት እዩ። ዝምልሰሉ ነገር ጉድ እዩ። ማለተይ ዓብዪ ሰብ እውን እዩ ዝመስለኒ ነይሩ፣ ኣነ እውን ብኡ መጠን ማለት እዩ። እቲ ምኽሪ እውን ናብኡ ዘብጽሕ ኣይነበረን። ግን ንዓሻ እንተመኺርካዮ ይኹሪ እዩ ዝብል ናይ መጽሓፍ ቅዱስ ኣይተንብብን ዲኻ ሞገስ? ጸገም እኮ ንሱ እዩ። መጽሓፍ ቅዱስ ተንብብ ተኮይንካ ንዓሻ ኣይትምከሮ ከይጸልአካ ዝብል ኣሎ። ክጸልአካ ይኽእል እዩ። መጽሓፍ ምሳሌ እዩ ከምኡ ዝብል። ኣይትምከር ኢኻ። ምኽንያቱ ንቱፓክ እንታይ ከም ዝምልሰልካ እንድሕር ደኣ ትፈልጥ ተትኸውን ነርካስ፣ I don't know። ግን ብዙሓት ሰባት ክርሕቑኻ እዮም፣ ብዙሓት ሰባት ክትሃሲ ኢኻ። ኣነ ከም ሓዊ፣ ከም መቃልስቲ እየ ምኽሪ ድህበካ ዘለኹ። ተረዲኻ ኣለኻ? ውሽጥኻ ኣምላኽ እዩ ዝፈልጦ። ሞቲቭካ እግዚኣብሔር ኣምላኽ እዩ ዝፈልጦ። ደጌኻ ግን ንሕና ደገ ኢና ንርኢ። ተረዲኻ ኣለኻ? ኣምላኽ ናይ ውሽጢ ድርኢ፣ ናይ ደገ ግን ሰብ እዩ ድርኢ። ውሽጥኻ ምናልባት ንጹህ፣ ቁኑዕ ገለ ክትከውን ትኽእል ኢኻ። ተረዲኻ ኣለኻ? ንሕና ሰባት ግን ብደገ ኢና ንርእየካ። ኣነ ኸዓ ከም ሰብ ክዕዘበካ ከለኹ ብደገ ብዙሕ ግዜ ክርእየካ ከለኹ ሲ ቁጥዕ ቁጥዕ ኢኻ ትብል። ኣጠቓቕማ ኣወዳድቓ ቃላትካ ሲ ተሪር እናኾነ እሞ ሰባት ከይሃድሙኻ ትሕት ኢልካ ተዛረብ ኢለካ። ካብዚኣ ላዕሊ ኣነ ይውስኸልካን እየ። እዚኣ ኢለካ። ኣነ ግን ነቓጽ እየ። ከማይ እያ ናተይ። ትኽ ኢልካ ምዝራብ፣ ለመጭመጭ፣ ለመጭመጭ ገለ ምሳይ ይሰርሕ ወዲ ዓበይቲ። ሕጂ ሕጂ ኣብዚኣ ፋላሲ ትበሃል ናይ ሎጂክ ሕጊ እያ ትመጽእ። ፋላሲ ገይሩ እዩ ዝምልሳ ዘሎ። ኣነ ግን ልቑማጽ እየ፣ ተሪር እየ ብቐደመይ። ተረር ኣይትትረር፣ ዝተመኸርካያ ምኽሪ እንታይ እዩ ዝብል? እንታይ እዩ ዝብል? ብትሕትና ጌርካ ተዛረብ፣ ሰባት ምእንታን ከይሃድሙኻ። ንሰባት ትጻረፍ ገለገለ እንድሕር ደኣ ኮይንካሲ፣ ሰባት፣ ዋ፣ እንታይ እዩ ኮይኑ ደኣ ሓሚሙ ድዩ ክብሉኻ ይኽእሉ እዮም። ትኽክል እዩ ምሽ? ኣነ ግን ነቓጽ እየ። ነቓጽ እየ። ምስ ምንታይ የተሓዝዎ መብዛሕትኦም ሰባት? ኣነ ነቓጽ እየ፣ ተሪር እየ ዝብል ሓደ ሓደ ግዜ ምስ ምንታይ የተሓዝዎ? ናተይ ጸባይ ቅኑዕን ስትሬት ፎርዋርድን ቀጥ ዝበለን እዩ። እዚ ግን ስትሬት ምዃንካ ወይ ከዓ ስትሬት ፎርዋርድ በተሓሳስባሲ ቅኑዕ ቀጥ ዝበለ ሓሳብ ትምልስ፣ እወ ተኾይኑ እወ፣ እምቢ ትብል እምቢ፣ ምስኡ ዘተሓዘ ኣይኮነን፣ ደረቕ ኢኻ ትበሃል። ብባህሊ ወለድና እንተኾይኑ ቅልል ክብል ከሎ ዓንቃጽ፣ ቀይናን፣ ስታግናንት ይበሃል ብእንግሊሽ ማለት እዩ። As rigid as a mule፣ ከም በቕሊ ግትር ዝብል፣ በቕሊ ቀሺ ብምስላ ማለት እዩ። ብኸምኡ ኢኻ ትበሃል እምበር፣ እዚ እንታይ እዩ ምኹሓል ምሳል? እስከ እስኻ ቅንዕና ተትህልወካ፣ ሓቂ ተትህልወካ፣ ካብ ናብ ሶሻል ሜድያ መጺኻ ጉያ ጉያ ኢልካ ብዛዕባይ ትዛረብ ሓደ ምስ ብዙሓት ተባኢስካ ትብል ዘለኻ፣ ዋላ እቶም ክተልዕሎም ጸናሕካ ስማቶም ባዕሎም እዮም ንዓይ ጽሒፎም። ኣነ መላዕልተይ ኣይኮኑን። ኣነ ምስ መን ይዛረብ ፈሊጠ። ኣይተልዕለኒ ኢኻ፣ ካብ ሕጂ ኣይተልዕለኒ። ንኻልኦት ሰባት እውን ኣይትሃይስ። ንስኻ ዋላ ሓንቲ ሞራል የብልካን። ኣብታ ቤተክርስትያንካ፣ ኣብታ ጴንጥኻ ገለመለ ኣብኣ ኬድካ ዕቁብ ዲኻ ክትኣቱ፣ ገለ ዲኻ ክትገብር፣ ካልእ ጉዳይካ ግበር። ክትቃለስ ትኽእል ኢኻ፣ ጸገም ዘሎ ኣይኮነን። ተረዲእኻ ኣለኻ? ካብኡ ሓሊፉ ግን ኣብ መንጎ ኣሕዋት፣ ኣብ መንጎ ተቓለስቲ፣ ኣብ መንጎ ገለ እንዳኣተኻ እዚ ሎቕመጽመጽ። ሕጂ እንታይ ኢኻ ሓሲብካ ንስኻ? ኣሕዋት ንኣሕዋት ከተባእስ ኢኻ ሓሲብካ። ኣነ ፖለቲካ እየ ዝዛረብ፣ ኦኬ? እዚ እቲ ዝዓበየ ተጋጊኻ ይብለካኒ። ትሕሱ ኢኻ ዘለኻ። ክቡር ሓው ሞገስ። ኣይሕሱን ዘሎ ግን ኣነ ሞገስ ይሕሱ ድዩ ዘሎ? ኣብኡ ዶ ይርኢ ኣለኹን? ተጋጊኻ ይብለካኒ፣ ትሕሱ ኢኻ ዘለኻ ይብል ኣሎ። ንእግረ መንገድኻ ሪስፔክት ከም ዘይብልካ፣ ክብሪ ከም ዘይብልካ ኣብኡ እንዳለኻ ኢኻ ትምልስ ዘለኻ ዓመይ። ግን ከም ደስ ዝበለካ ክትዛረብ ትኽእል ኢኻ እምበር ትሕሱ ኣለኻ ኢኻ። ንባዕልኻ እውንስ ትሕሱ ኣለኻ ኢኻ። ምኽንያቱ ንሱ ተጋግዩ ተዘይኮይኑ፣ እንድሕር ደኣ ሓስዩ ተኾይኑ በቲ ዝመኽረካ ዘሎ ምኽሪ፣ ንስኻ ኢኻ ትሕሱ ዘለኻ። ምኽንያቱ እንዳመኸረካ ንሕና ንሰምዕ ኣለና ኢና። ሰብ ኩን፣ ከም ሰብካ ይብለካ ኣሎ እዩ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ግን ግርም ዝብል ነገራት ኢና ርኢና ብምሉኡ ማለት እዩ። ሓሶት ኣሎ፣ ሓቂ ኣሎ፣ ኩላ ሕውስውስ እያ ኢላ ኣብ ሽደን ሪኣክትስ ዋን ኣላ እያ፣ ኣጻሪና እያ፣ ኣጻፊፍና ኢና። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።